Makers. መላምንቲ ሓዊ ዝቐረበ ዘመድ፣ ጎረቤት፣ ጎረቤት፣ ኣብ ሓጎስካ ጸግዒ፣ ሓጎስካ ጸግዒ፣ ኣብ ሓዘንካ ቅርበት፣ ጎረቤት፣ ጎረቤት፣ ቀዳማይ ረዳኢ፣ መላፍንቲ ህይወት። ጎረቤት፣ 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 ጎረቤት። ጎረቤት፣ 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 ጎረቤት። መላምንቲ ሓዊ ዝቐረበ ዘመድ፣ ጎረቤት፣ ጎረቤት፣ ኣብ ሓጎስካ ጸግዒ፣ ሓጎስካ ጸግዒ፣ ኣብ ሓዘንካ ቅርበት፣ ጎረቤት፣ ጎረቤት፣ ቀዳማይ ረዳኢ፣ መላፍንቲ ህይወት። ጎረቤት፣ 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 ጎረቤት። ሓደርክና ኸዛ? መስገኖ፣ ደሓን ዶ ሓዲርክን ጽርሃየ? መስገን። ከመይ ሓዲርክን? እግዚኣብሔር ይመስገን። ኮፈላ። ሕራይ። ድኻም ወጺልክን ዶ? ኣይተገልበጥኩ እኳ፣ በጥ ኢለ እየ ሓዲረ። እዋይ፣ እዚ ገዛኻ ጥዑም ኢሎሞ። ይህናይ ደኣ። ወየ ደኣ ምስ ወጻና ኢና ንፈልጦ እምበር፣ ከም ገዛኻ ዶ ጥዑም ኣሎ እዩ? ገዛኻ ወሰ ታሪኻ? ከም ዝበልኩንኦ ምስ ወጻኻ ኢኻ ትፈልጦ። ብሃብላኸ ወዮ ማይ ጮሎት ፈትዮሞ ዶ? ቅኒ ኢሎም ንድገም እኳ ይበሉ። እዚ ኩሉ ብኽንደይ ድፍኢትን ልመናን ከይዶምሲ ፈትዮሞ እምበኣር። ነቲ ማይ ጮሎት ዶ መሲልክን? ንማይ ጮሎት እምበር ነየናይ ደኣ? ማይ ጮሎት ዘይኮኑ ሕጹኖት እዮም ቀንዮም። ዋይ ዘና ኸዛ፣ መቸም ኣይምነወክን እዩ። ኣብ ማይ ጮሎት ደኣ እንታይ ሕጽኖቱ? ኣንትን ሓንቲ ማይ ጮሎት ክትሕጸብ ኢላ ካብ ወጻኢ ዝመጸት ሰበይቲ ረኽቡልክን። ዘይሰምዖ እባ የብለይን። እሞኸ? ምስ ኣልሕግ ኢሎምስ ነዛ ቁሊሕ እንተዝብሉ። ወይለከይ ሰረት ምጸኢ። በዓልቲ ኪዳኖም ምስኦም ከለኹ? እገርመክን እዩ። ፈኺሶም ኣፍኪሶምን እንታይ ግድኽን? ኣትን ንዕኦም ዘቕንእ መዓንጣ ከብዶም ቅርጽ ዘብል ሰብኣይ ዶ ስኢንክን? ረኺበ እባ። ከመይ ዝበሉ ለባምን ዘረባ ዘየዳግሙን እኳ። እስከ በል፣ ማጨሎት ከመይ ረኺብካዮ? ዘይረኸብክዎ፣ ኣይቻው ከይበለና እንዲ ኸይዱ። ንሱ መን ድዶ? መን ቻው ከይበለካ ትኸይድ? ኣስካለ ረኺብካዮ ዶ ደይኮንካን ትብል ዘለኻ? ማጨሎት የኢለካ፣ ማጨሎት ድኸድካዮ። ወይለ፣ ንሱ ኸ ማጨሎት ከይዱ ነይሩ ድዩ? ንዓኻ እየ ንዓኻ፣ ማጨሎት ዝኸድካዮ ሲ ከመይ ረኺብካዮ እብለካ ኣለኹ። ንዓይ ዲኻ? ንዓኻ እወ፣ ንመን ደኣ? እዋ፣ ኣነ ደኣ ተማሒረ። እዝነይ እኳ ተኸፊቱ፣ ኳኽ ኮይነልካ፣ ኳኽ። ኣይ፣ ካልእካ ደኣ ተማሒርካ እምበሪ፣ እዝንኻስ መሊሹ እኳ ጉዲዱ እኳ፣ ኳኽ ኳኽ ክትከውን። ዋች። ካብ ምድጋም ሓሊፍካ ተሰልሰኒ ድየ ኣለኻ? እንታይ ስልሱ? ምስ ስልሲ ደኣ ካብዛ ገዛ ምስ ወጻና ኢና ተፈላሊና። ኣይ፣ ኣብ ገዛኻ ዘይረኸብካዮ ዶ ኣብ በረኻ ክትረኽቦ ኢልካ? ደሓን ከኣ፣ ካብ ስልሲ እንተተናገፍካ፣ ናብ ሻሂን ባንን ደኣልካ ትዕቆብ። እዝጊ ፍለጠካ፣ ሻምፓን ምኽፋት ተሪፉኒ እምበር፣ ሕጽኖት የቐንየልካ፣ ሕጽኖት። ኣብ ማጨሎት? ናይ ምንታይ ሕጽኖት እዩ እንታ? ኣንታ፣ ሓንቲ ከምዚ ኸማይ ማጨሎት ክትሕጸብ ካብ ወጻእ ዝመጸት ሰበይቲ ረኽበልካ። ሃየ። እዋ፣ ንኣኸዛን ስልሳን ፎር ኢለ ምስ ኣልሕግ ኢለ ቀኒለ። ወይለከ መሕፈር ዘይብሉ። ኣንታ፣ ኣንታ ክንደይ ደረቕ ኣንታ። ኣብ ቅድሚ በዓልቲ ኪዳንካ። በል፣ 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 ሱቕ በል። ይኣኽለካ። እዛ ናተይ እኳ ከይሰምዓካ ሱቕ በል። ባዕ! እንታይ ኢኻ ትብል? እዝኒ ኳኽ። ዘልኩ ይብለይ፣ ትም በል። ሄሎ ሊድያ። መርሓባ ፈራሕ። ገዛ ኣለኻ ዋላስ ወጺኻ ኢኻ? ስፖርት ክገብር እምበር ወጽየ። ኣደይ ጽርሃላ ነጊረናኻ ድየን? እወ፣ ናይ ኣበይ ባህብላ መቐበሊ ቡን ክንሰቲ ኢና ኢለናኒ። እሞ እንታይ ሓሲብካ? ዋ፣ ንቡን ምስታይ ዳ እንታይ ክሓስበሉ? በቃ፣ ምግጣጥ ጥራይ እዩ። እታ ዕንቅርቢት ካብ ጅባኻ ኣይወጸትን ድያ? እንታይ ማለትኪ? ዋ፣ እሰን ቡን ክብላኻ ከለዋስ ንስኻ ከቁርሲ ቡን ኣይትብልን ዲኻ? ኻላስ ኮይስ ባኒ ክማላእ እየ። ኣይ፣ ጥሙይ። እንታይ ኾንኪ? ደሓን፣ ደሓን። ኣብታ ጥቓ ገዛውትና ዘላ እንዳ ድኳን እሞ ጽንሓኒ፣ ብሓንሳብ ተማኺርና ዝሓይሽ ድበልናዮ ንገዝእ። ኣዋጺና ማለት ድዩ? እወ ጋብሮበይ። ቻው በል። ናታ በላ እምበር፣ ሰብኣይ ደኣ ኣድጊ እንዳ። ኣድጊ ተበሉኽንከ፣ ሕምብርቲ ዘይብሉ ዝዛረብ ኣድጊ እምበር። ንሳ ኸ ደም ዘይብላ። በዓልቲ ኪዳኖም ምዃንክን እንዳፈለጠትሲ ከምኡ ክትገብር? ክትጨዳኣ ነይርክን። ንዕኦም እምበር ንሳ ደኣ እንታይ ገይራ? ኩሉ ጽቡቕ ዝገበረት? ወይለከይ ዘይሰምዖ እባ ይብለይኒ። ኪዳንክን መንጢላትክንሲ ጽቡቕ ዝገበረት ክትብላኣ? ዶስ ጾር ኮይኖምኽን ነይሮም እዮም እሞ ጾርክን ስለ ዘራገፈትልክን ኢኽን ፈቲኽንኣ? ኣንቲ ጽርሃ ከምኡ ይኮነን። ብኻልእ እባ ኣይተሽርፍኦ። ወይለከይ ተዛሪቦም ይሰልበጡኻ በሉ። ንዓይ ገዲፎም ምስ ኣልሐግ ኢሎም ዶ ትብላኒ የለኽን? እሞ እንታይ ደልዮም ድዮም ተላሒጎም? ፈሊጠሎም ድየ ጽርሃ? ነዛ ከብዶም ደኣ ኣሎ። መዓልታዊ ዝተኸሸነ መግቢ ይመጸን ስለ ዝነበረ፣ ነዛ ክበልዑ ልሕግ ኢሎም። ዋ፣ ከምኡ ድዩ? በላ ኣነስ ካልእ እየ ጠርጢረ ነይረ። እንታይ ዲኽን ጠርጢርክን? እዋይ፣ ነገር ሓውን ሓሰርን ዶ ጠፊእክን? ወሪድዎም። ቀደም ዝላሸዉ ሰብኣይ ደኣ እንታይ ክትጥርጥራሎም? ነዛ ክበልዑ። መግብስ እንካ ንኽልቲኦም ነዞም ሰብኡትና የጸልሎም እዩ። ኣይ ከም ናተይን። ሓሰማ እኮ እዮም። ኦ፣ ኣበለኽን። እዞም ናተይ እባ ገዱ ዝብኢ ብኣካሉ። ዋ። ኣንቲ ጽርሃ፣ እንታይ ደኣ ደንጒኽን ክንድዚ እንቲ? መጻእና፣ መጻእና። እንታይ ኣሎ እዩ? ኣንታ ናይዚ ማጨሎት ዝቐነኹሞሲ ቡን ጌርና መቐበሊ ክንገብረልኩም። መቐበሊ? ወይ። መቐበሊ ትብል ደኣ ሕሩድ ዶ ጌርካ ኢኻ? ኦ፣ ሕሩድ እያ በለ። ሳላ ጓለ ኣስካለ ንሕሩድ ዝኸውን የብለይን። ሄኖክ ወደይ ደኣ ክሓርደልካ እንተኾይነ እምበር። ሄኖክ ወድኻ ደኣ ካበይ ኣምጺኡ ዝሓርድ? ገለ ጁባ ዝንጉዕ ኣዶ ረኺቡ ኮይኑ? እንታይ ማለትካ እዩ? ጁባ ሰብ ሃሰስ ምባል ዶ ኣይኮነን ስርሑ? ሄይ! ከም ቀደም መስለክን ውሕጅ ወስደክን በሉ። ሄኖክ ወደይ ኩሉ ገዲፍዎ ሰብኣይ ኮይኑ እዩ ሰብኣይ። ንመን ሰብኣያ ኮይኑ ኢኻ ትብል ኣንታ? ኦ፣ ሸንኮለን ከ ኢኻ ሰብኣይካ? እስኪ ናብቲ ደምጻና ንእቶ። ብዛዕባ ሕሩድ ዶ ክትዛረብ ጸኒሕካ? ኣንታ እንታይ ኢኻ ትብል? ሕውስውስ ኣቢልካ እኮ ዕላልና ኣጥፊእኻልና። ደሓን፣ ብሕጽር ዝበለሲ ንሕሩድ ዝኸውን የብለይን። ሳላ ጓለ እስካለ ጁባይ ንጹፍ እዩ። ጓለ እስካለ? ወይ። ኣየ ሽመንዲ ጎራሕ። ሽመንዲ ጥበቡ። ወያ ገዛ እስካለስ እምበኣር ሰተተተተት እናበልካ ኣቲኻያ። ወይለካ ሓጎጽጎጽ። እንታይ ማለትካ ኢኻ? ዋ፣ ሄኖክ ወደይ ሰብኣይ ጓል እስካለ ኮይኑ ዶ ኣይኮንካን ትብል ዘለኻ? ንሽመንዲ ዶ? መን ከምኡ ኢሉ እኳ? ሕሩድ ወዲ ሕሩድ ትብል ዘለኻስ እምበኣር ንዑ እዩ። ንመዓዝ ቆጺርኩሞ እቲ መርዓ? ኦ፣ ስለ ዝግሄር ኢለካ፣ ስለ ዝግሄር ኢለካ ኣብዚ ካንቸሎ ንውጻእ። እዘን ኣንስቲ ዝጽበያና እየን ዘለዋ። ንምንታይ እሞ ተጸብየን? ቶሎ ኢልካ ጓልኩም ሃቡኒ ዝብሉ ሽማግለ ዘይትልእኽ። እንታይ ዶ ጸገም ኣለዎ? መዓልቲ እሞ ብተኽ ብሓንሳብ ንኸድ። ናይ ደሓን ዲኻ ደኣ ደዊልካለይ? ደሓን እየ ሰላም ነብሲ። ሽወያ ክንሓኪ ስለ ዝደለኹ እየ። ኣቤለይ ከ ደሓን ድዩ? ካብ ትማሊ ተሌፎን የልዕላ የለን። ወይለይ፣ ደኣ ኣቤልኪ ይሰምዓኽን ዲኺ? እሂ፣ እንታይ ኮይኑ ድዩ? ናብ ቬትናሙ ተረጂዑ። እንታይ ኢልካ? ተሰጂኑ። ኣይ ሚን ተኣሲሩ። ሕጂ ኸ እንታይ ገይሩ? ከምቲ ኣመሉ ቋዕ እምበር ካልእ ደኣ እንታይ? እንታይ ማለት እዩ ቋዕ? ሰብ ሃሪሙ? ዋይ፣ ምድራብ ግዳ በየናይ መዓንቱ? ክጭድዕ እየ ተታሒዙ። ክሰርቕ። ክሰርቕ? እወ። እንተስ ተደርቢሹ፣ እንተስ ኬፍ ሂብዎ፣ ኢዱ ኣብ ጁባ ካልእ ሰብ ከላ ተታሒዙ። ኣንተን ናትክን እባ ክንገብር። እቲ ዘይተቕንኦኦ ምስ በልኩኽንሲ፣ ለባም ዘየዳግም ሰብኣይ ረኺበ ዶ ኢልክናኒ? ኣየወ፣ ለባም ተበሉኽንከ፣ ከመይ ዝበሉ ሰብኣይ እምበር? ኣንትን ኣምሒርለይ ኢልክን ዲኽን ለባም ለባም እንዳበልክን ትደጋግምኦ? እሞ ዜናቶም ደኣ ዓሻ ክብለክን ኮይነ፣ ከመይ ዝበሉ ለባም እንድዮም? 10 ግዜ ለብሙ፣ ንስኽን እኮ በዓልቲ ሰብኣይ ኢኽን። ኣየ ጽርሃ፣ መቸም ዜርክን ዜርክን ናብታ ሓውን ሓሰርን ኢኽን። ዘይቃጸል እሞ መዓስ ኮይኑ? ጥሉል ማይ ዝወቕዖ እንተኾነኸ? ምስ ነቐጸ ቃጸል። ኣብ 14 መዓልቲ ኸኣ ግድን እዩ ክነቅጽ። ክልተ ሸውዓተ እኳ ኢኽን ጌርክን ዘለኽን። መቸም ኮይንክን በዚኣ ኢልክን በቲኣ ናብታ ግና ኢኽን ትጎያ። ገግናዩ እንዲኽን ትነግራኒ ዘለኽን። በላ ክትፈልጣ፣ እዞም ክብለክን ዝጸናሕኩ ሰብኣይ ብጀካ ጥሕኒ ዝብላዕ ዘይነበሮም፣ ካብታ ዘላትኒ ዘብልዖም፣ ቡን ተገበርኩ ንዕሱተይ ኢለ ዝጽውዖም ኣቦይ ዝኣኽሉ ሰብኣይ እዮም። ዶ ለባም ለባም ምስ ኣብዛሕክን እኮ እየ ጠርጢረክን። እቲ ምዕዶኦምን ጥዑም ምርቕኦምን እዩ ለባም ዘበለኒ። ይበሎ፣ ከምኡ ግበሮ እምበር እንታይ ክንብል ኮይንና? ኣይሰምዕን እምበር ብዙሕ ግዜ እየ ምዒደዮ። እንታይ ኢልካ ደኣ ኢልካ ትምዕዶ ወደይ? ስርቂ ይጠቕመካን እዩ። ከይረሃጽካ ኣክላ ኬፍ መዓንዲ ገለ መለ ገለ ኢለ። እሞ ንስኻ ደኣ እንታይ ኢልካ? መልሓሱ እምበር እዝኑ ዶ የድልየካ? ምስማዕ ኣቢኒ። እቲ ቅድሚ ሕጂ ምሳኻ ተኣሲሩሉ ዝነበረ ኸ ብስርቂ ድዩ ተኣሲሩ? ኖ፣ ኖ። ከም ናይ NGO ንድኻታት ክምጽውት እምበር ተረኺቡ። እንታይ ኢልካ? ኣንቲ ሓፍትና፣ ከጭድዕ ተታሒዙ እምበር ካልእ ደኣ እንታይ ሽቁል ትፈልጥሉ? በቃ፣ ብጀካ ስርቂ ካልእ ስራሕ የብሉን? ፍኒታ፣ ኢዱ ከላዕል ኣይልእከን። ፋእካ ተረኺቡ ናብ ጭርምኡ፣ ባክሌት ተተረኺቡ ኸኣ ናብ ስጅኑ። እንታይ እዩ ኸ ባክሌት? ባክሌት ደኣ ፈንጂ። ኢድከ ፈንጂ እንድሕር ተመሲሉ፣ ከምዛ ናይ ሕጂ ናብ ስጅኑ። ዓርኪ ሰባሪ ነቓዕ እንድዩ፣ ንስኻ እውን ከምኡ ኢኻ ማለት እዩ። ትሕሽዮ፣ ትሕሽዮ እምቤትና። እንታይ ማለትካ እዩ? ዓርኪ ሰባር ዝነቅዕ ተኾይኑስ ንስኺ ኢኺ ዓርኩ። ናይ ለይትን ናይ ቀትርን ቁዙፉ። ንስኻ ኸ? ለከመከ በል መጽሓፍ ቅዱስ። ምስ ለከመ ነብሲ ጅን ደኣ ኣለይ ተላለዮ። ምስ ለከመኒ? ብኸመይ ደኣ ለኪምካ ወደይ? ኣብ ትካለይ መጺኡ ናይ ስርቂ ንብረት በይዕለይ። ምስ ተመሰገ ኸኣ ወጭጭኒ። በቃ፣ በዚኣ ኣለና። ትካል ኣለካ ማለት ድዩ? ኦ፣ ካብ ስድራይ ዝወረስኩ ባዕለይ ዘመሓድሮ ዓቢ ገራጅ ኣለኒ። ነብሲ መሓሮ ሰንጋል ዓርክና ጓሉ ካብ ወጻ መጺኣ ኣላ። ሰንጋል ዲኻ ትብል? ወይ፣ እታ ንእሽቶ ጓሉ ዝክራ እንዲኻ? ወይለ፣ እምበኣር ዝክር ክገብሩሉ ደልዮም። ክላስ በል። ዝክርካ መቸም ብጀካ ዝብላዕ ካልእ ቁም ነገር ኣይትሓስብን ኢኻ። ናይ ክንደይ ዓመት ደኣ ዝክር ክገብሩሉ ደልዮም? እንታይ ትመስል? ኣታ ዝክር ኣየልኩን። ጓል ሰንጋልሲ ካብ ወጻኢ ሃገር መጺኣ ኣላ እብለካ። እንታይ ኢኻ ትብል? ጓል ሰንጋል ዓርክና ካብ ወጻኢ መጺኣ ኣላ እየ በልኩ። መን እያ? ወይ ጸገም፣ እንታይ ትመሰለይ ደቀይ? ሸውሃት ጓል ሰንጋል። ዶ ትብለኒ? ሸውሃት ማለት እታ ቅድሚ ሕጂ ሰስሬናን ቃምሻናን ሒዛ ዝመጸት ድያ እንታ? እወ ንሳ። እሞ ንዓይ ገዲፍካሲ በይንኻ ኸይድካያ? ዘይከድኩ። ብሓደ ክንከይድሲ ክሳዕ ትመጸኒ ክጽበየካ እየ ቀንየ። ኣይከድካን? ኣይከድኩን። ቡን ምስ ሰተና ደሓር ብሓደ ክንከዳ። ሕራይ ጽቡቕ። ድሕሪ ምሳሕ ንኸዳ። እንታይ ድሕሪ ምሳሕ ትብል ኣንታ? ቅድሚ ምሳሕ በል እምበሪ። እንታይ ኢኻ ትብል? ኣታ ኣይ ናይ ጥዑይ መግብን ከብዲ ዝመልእን ሃልዩካ እዩ ድሕሪ ምሳሕ ትብል ወደይ። ለውጢ እንተኾነናሲ ቅድሚ ምሳሕ ኣብኡ ኸድና ኣብኡ ኢና ንምሳሕ። እዋ፣ እንታይ ኮይንና ኢልና ኢና ንናሳሕ? እንታይ ዝኣበስናዮ ኣሎ? ክላል ዓለም። ዋይ፣ ስቕ ኢለንካየ ኣብ ከውሒ ዝዘርእ ዘለኹ። ኳኽ ኮይነ ኸኣ ባህሊ። ከክንደይ ዝበጽሓና ከክንደይ ይኸፍለኪ? 55 ናብ ክልተ መቐሎ። 55 ናብ ክልተ፣ 27 ፈረቓን ይመጽእ ኣሎ። እቲ ፈረቓን እንታይ ኢልካዮ? ሙሉእ እንዳሃባ። ሕሳብ ሕሳብ እያ። ሕራይ፣ እቲ 27 ሃባ። እቲ ፍርቂ ገዲፈልካ ኣለኹ። ተሳሚሕኸኒ? ጠዋሊ። ንዕናይ በሊ ብገዛ ክበኪ። ሃብ ክሕዘልካ። ንኹን ደሓን ባዕለይ ኣነ ኩሉ ክስከም። ኣቦይ ፈራሕ ጎራሕ ተገጢምኩም ኢኹም። ክስከመልኪ ክንዲ ዝበልኩኽሲ ጎራሕ ትብልኒ? ንኸይስከም ስለ ዝሓለኻለይ ዘይኮንካስ ባዕልኻ ዝገዛእካዮ ንኽተምስል ኢኻ። ኣይዋ፣ ኣዋጺና ከም ዝገዛእናዮስ ይፍለጠናስ ሓሓዴና ንሓዝ። ናይ ግድን ሃባ ጥራይ። ኣትን ዘም ቆልዑ ደኣ እንታይ ኮይኖም እዮም ደንጉዮም? ዶ እምበር ነጊርክንኦም ኢኽን? ዋ፣ ነጊረዮም እወ። እንታይ ኮይኖም ደኣ ኣሎም ደንጉዮም ከ? ኣየ ናይ ሰበይቲ ነገር። እንታይ ኮይኖም እዮም ዝድንጉዩ? ኣይ ሕጂ እንድዮም ኣትዮም። መን እዮም እዚኦም? ዋ፣ ብዛዕባ እዞም ደቅና ዶ ኣይኮንክን ትዛረባ ዘለኽን? ኣክንዲ እንቋዕ ሓጎሰና፣ እንቋዕ ደሓን ኣተዉ ምባልሲ፣ ምስዳድ ደንጉዮም ኢልካ ዘረባ ኣሎ? እንታይ ዝበልዎ ስስዐን ሃወኽን እዩ? ኣይ፣ ኣይ፣ ኣንታ ንዓኻስ እንታይ ኢና ንገብረካ ኣንታ? እሂ እንታይ ኾንካ? ኣይ ሕጂ እንድዮም ኣትዮም። ሰሊ ዘይሰደዱ እናበሃል? መን ብዛዕባኦም ተዛሪቡ? ኣንታ ንስኹም እባ ትገዱ። እወ ሓቅኹም ኢልኩም ስቕ ደይትብሉ? ወይለከ። ጽርሃ፣ እንታይ ደኣ ኮረፍ ኮረፍ ትብሊ? ኣይተዋሓጠልክን እዩ ዘረባይ። ሓቅኹም በሃብላይ፣ ሓቅኹም። እስከ በል፣ ኣየናይ መዓልቲ ድዋሓት ተዛሪብካ ትፈልጥ? ከመይ ውዒልኩም? ዋይ፣ እንዳዘከርናኩም ዶ መጺኹም? በሉ፣ ነዚኦም ኢና ክንጽበ ጸኒሕና። ነዚኦም ዲኺ ትብሊ? እወ፣ ንዕኦም ኢና ክንጽበ ጸኒሕና። እዚኦም ደኣ ካበይ ኣምጺኦም እዮም ገንዘብ ዝሰዱልክን? ኣንታ መን ገንዘብ ኢሉ? ገንዘብ ዝበለ የለ። ኣነሲ ኣይፍለጥን፣ እቲ ገዛ ክራይ ንዓኹም ክኸፍልኹም ከይኮኑ ኢለ እየ። ኣንቱም በሃብላ፣ ዋናታት ዘለዎ ደኣ እንታይ ኣምሲሎም እዮም ንዓና ክኸፍሉና? ድሕር ደጊም እኮ ንዓኹም ኢና ክንከፍለኩም። ብመንገዲ ወድኹም ጌርኩምሲ ሓሊፉልኩም እንታይ ግድኹም? ዋይ፣ ኣቱም እንታይ እዚ ዓጀውጀው ዘብለኩም ዘሎ? ኣይሰማዕኽን ዲኻ ኸዛ? ምዃን ጽርሃ ተካል እንታይ ኢላ ክትነግረኪ? እንታይ እዩ ንሱ? ወዲ ሽመንዲ ንጓል ኣስካለ ክወስዳ እዩ። ዋይ፣ ኣትን ጽርሃ፣ እንታይ ኮንክን ደኣ ዘይትነግራኒ? ኣንትን ካበይ ዝመጸ ዘረባ እዩ እዚ? መን በለኩም? ዋ፣ መን ክብሎ ደኣ? ባዕላ እታ እዝኑ ኢላቶም። ዘይተወረየን ዘይተባህለን እንዳኣላ ተምጻሉ። እንታይ ኢኻ ትብል? ኣታ እዛ እዝንኻሲ ምስ ሰብ ከተፋልሰካ እያ ብላ። እንታይ ፈልሱ? ኣብዚ ፈልሲ ምጺኻ ምስ ኣስካለ ከተባእሰና? ካብ ቤት ማእሰርቲ ምስ ወጻኻ እሞ ትካልካ ከመይ ጸኒሕካ? ድዋዕዋዕ ኢሉ ጸኒሕኒ። ኣብ ዕዳ ደኪለ። ናይ ምንታይ ዕዳ? ኣነ ምስ ተሰጀንኩ ሰራሕተኛታተይ ኣላ ኬፎም ተላዒቦምሎም። ግብሪ ምድፋዕ ምስ ሰኣኑ ከኣ ተዘግዩ ጸኒሕኒ። እንታይ ኢልካ? ተዓጽዩ ጸኒሕኒ። ሕጂ ላዕልን ታሕትን ኢለ ግብሪ ደፋፊዐ ክፍኪ ይሓስብ ኣለኹ። ሰራሕተኛታት ከም ልቦም ዝጻወትሉ ደኣ ስድራኻ የለውን ድዮም? ሓባይ ኣነ ስድራይ። ሓው የብለይ፣ ሓፍቲ የብለይ። እሞ ወለድኻ ከይከታተልዎም ድዮም? ዘየለዉ። ንዓይ ኣውሪሶምኒ እዮም ከሪቦም። እሞ ሕጂ ደኣ እንታይ ክትገብር ኢኻ? ኣብ ባንክን ምስ ሰብን ዘለኒ ፋካ መላሊኤ ክፍኪ ሓሲበ እሞ፣ ሽወያ ግን ገንዘብ ጎዲልኒ። ክንደይ ዝኸውን ድዩ ጎዲልካ? የብሉን፣ ሽወያ እዩ። ሓደ ደዎም ኢለይ። ማለት 2000። እሞ ዘለቃሕካ ደኣ ክትረክብ ዲኻ? ካብ ገለ ክጠላልግ እየ። ሎሚ ደኣ ሰብ ካይኒ እዩ እምበር። ቀልጢፍካ ትመልሰለይ ተኾይንካ ኣነ ከለቅሓካ። ምምላስ ጥራሕ። ሽቁል ተተኸፊቱ እኮ ደዎም ኢለ ኣብ ደዎ ጀርኖ እኮ እየ ደእትወን። በል ናይ ክራይ ገዛ ዘይከፈሉኒ ኣለዉ እንዶ፣ ካብኦም ኣምጺኤ ክበካ እየ። ልክዕ ሰዓት 4 ናይ ምሸት ኣብዚኣ ንራኸብ። እውይ ሰላመይ ሽኮር። ቴንክ ዩ። ኣብ ካሕሳ ክውዕለኒ። ጸገም የለን፣ ክንከሓሓስ ኢና። ባይ። እዋይ ሄኖክ መርገጽ። ኣኸይፍካኒ። ኣቤል እንድሕር ኣብ ስጅን ጸኒሕለ፣ ዋ፣ ትካለይ ገብረ፣ ክውንን እየ። እንኩሞ በሉ ቁረስዎ። ዋእ፣ ኣንቲ ከም ሰብኣይኪ ዝብኢ ሓሲብክንሲ ዝኹሉ ንበይነይ? ኣየ ባህብላ ባህሊ ዘይብሉ ቁረሶ እያ ትብለካ ዘላ። ለይቲ ተስየ እንደ ቆሪሰ። ከማኻ ኣብ ዓራት ዘርፍድ መሲልካ? ኣይ፣ ለይቲ ተሲኻ ምብላዕሲ ትምክሕቲ ኮይኑ ክሰርሑ ዝተስኡ መስሉ። ቁርሲ ቡን ቁረሱልና እየ ዝብለኩም ዘለኹ ባህብላ። ቆሪሰ ክውዝዓኩም ዶ? እወ፣ ባሪኽኩም ሃቡና። ከምኡ እንተኾይኑስ በሊ ሃቢ። ሽመንዲ። እወ። ስሱዕ ዘይምዃነይ ፈሊጠን እየን ሂበናኒ። ዶ፣ ኣየ በል ግበር፣ ግበር ይኹነልካ። ሄይ፣ ንዓኻ እንተ ሂበናኻ ደኣ ኣብዛ ሰናይ ከብድኻ ኣተውዕላ። ፈሊጠናኻ ኣለዋ፣ እንታይ ግድኻ? ኣይ፣ ኣታ ኣሚንናኻ ዘይኮናሲ፣ ዓቢ ኢለን ኣኽቢረን ሂበናኻ። ኣይትዕበ ደኣ ከም እዝኒ ጤል እምበር። ኣብየ ዘይመስል ዘረባ። ሽመንዲ ጥንብሲ ጤል ክትሓርደልና። ከመይ ኣርፊድኩም? መስገኖ። ይመስገን። ንዕበ ዝኽፈል። እምበኣር ካንሸሎ ተበላሽዉ ኣለኹም። ኣብ ገገዛኹም ኬንኩም ዘይትሰትዩ። ኣንቲ ጓለይሲ፣ ካብ ተቐዳዲምክን ነዛ ነገር ትስኽተትያሲ፣ ከመዓልኩም ናይ እዝግሄር ሰላም ዘይመቐደመክን። ሰላም ዘብል እሞ መዓስ ትገብሩ ኣለኹም? ወይለካ ኸዛ ኣዲኣ። እንታይ ዶ ኣቢስና ኢና ደኣ? ዋና ዘይብሉ ገዛ ረኺብኩም ከም ድሌትኩም ትጻወትሉ ኣለኹም። ሓቁ ባይ ሄኖክ ዋና ዘይብሉ መጻወቲ እዩ ዝኸውን ዝበለኒ። መን ሄኖክ እዩ? እዚ ወድና ድዩ? ሄኖክ ዝበሃል ወዲ ከለኩም ድዩ? ኣንታ እንታይ ኢኹም ሄኖክ ሄኖክ ትብሉ? ሕጂ ኸ ተኣሲሩ ድዩ? ቁረስ ቁረስ፣ ኣበይ ተጻሕፈ እስከ ተንብብ። ዋዕ፣ ስምዒ ሰላም ጓለይ። ኣብዚ ሰላም ሰላ። እንታይ ኢልክን? ዋላ ከመይ ሓዲርኪ ሰላም ጓለይ እየ ዝበልኩ። ከም ሰብኣይክን ዝጸንዓኒ ድዩ መሲልክን? ሰሚዐክን እየ። ኣንቲ ጓለይ፣ ኔው እንዶ በሊ እዚ ነገር። ክራይ ገዛ ክትቡኒ ኢለ እየ መጽየ። እሞ ናብቲ ዘምጽኣና ጉዳይ ክንኣቱ። ኣነ ናይ ብሕጂ ዝመጽእ 3 ወርሒ ክራይ ገዛ ከፊለ እየ። ኣነ እውን ናይ ዝመጽእ 3 ወርሒ ኣቐዲመ ከፊለ እየ። ንስኹምሲ ከፊልኩም ኢኹም። እወ። እንዳ ኣቦይ ባህብላን ሊድያን ኢኹም ተሪፍኩም ዘለኹም። ናብ ባህብላን ሊድያን ኣብ ሓደ ተጠርነፉ ድያ ትብል ዘላ? ኣቐዲምኩም ናይ 3 ወርሒ ክፈሉ እያ ትብል ዘላ። ዋ፣ እንታይ ዘረቡ እዩ እዚ? 3 ወርሒ ምሉእሲ ሊድያ ምሳና ከተንጽጋዕ? ኣይ፣ ኣየ ባህብላ ክነሚን፣ ኣንታ ክነሚን፣ ኣስተውዕል እስከ። ናይ 3 ወርሒ ክራይ ገዛ ክፈሉ እያ ትብለኩም ዘላ። ከምኡ ድዩ? ኣይ፣ እዋይ፣ እዛ ተካል ሕማም ከዓ ጀሚራ። ኣይ። መቸም ባህብላሲ፣ እዛ ሕማም ከዓ ገንዘብ ንሕሪ ሰሚዓ፣ ማጮሎት ኣይትፍውሳ፣ ሓኪም ኣይፍውሳ። ኣይ ጀማዓ ካንሸሎና፣ ከመይ ከመይ? ዋ፣ ኣንታ ሄኖክ ወደይ፣ ብሓባር ቡን ክንገብር ኢና ኢለካ ደኣ ናበይ ህልም ኢልካ ውዒልካ? ወደይ ትብሎ ደኣ ወድኺ እንድዩ። ወደይ ወፍሪ ማህጸነይ። ንስኻስ ወዲ ኣቦይ ሽመንዲ ኢኻ? ወደይ ወ፣ ንመን ደኣ ክትብዮ ደሊኺ? ኢንቲ ጥራ፣ ወደይ ዶ ኣይኮነን እዩ? ወድኹም እምበር ንመን ደኣ ክትብዎ ደሊኹም? ወይለከ። እሞ እንታይ ትፈልጦ ስለ ዘለዋ ደኣ እያ ትዛረብ ዘላ? ኦይ። ኣቦይ ሽመንዲ ነታ እንዳ መስሓል ካራ ኣውሪሶምኻ ድዮም ሞይቶም? ኤህ፣ የምትኪ፣ ጋሕ ብልኪ። ኣንቲ ክንደይ ከፍት ኣፍክቲ። ኣፈይ ዘይኮነ ኣፍ ወድኹም እዩ ክፉእ። 2000 ክትረክብ ኢልካ ስድራኻ ክትቀትል? እንታይ ድዩ መሲልኪ ሰላም? ስቕ በል ሓሳዊ። ሓሳውን ቆርበት እንዳሓደረ ፈኩስ ዝበሃል። ንስኻ ግን ከይሓደርካ ፈኺስካ። ፈኪስ ታኒካ ባሕሪ። ፈኩስ ሓቅኺ። መላምንቲ ሓዊ ዝቐረበ።